ሰላም ክቡራት ተኸታተልቲ እዚ ቻናል፣ ንሎማዓንቲ ብ2016 ዝተሰርሐት ኤቨሪ ግሪን ላቭ ብዝብል ዝተሰየመት ፊልም ሒዝናልኩም መጺና ኣለና። ክሳብ መወዳእታ እዛ ፕሮግራምና ሰናይ ጻንሒት። እቲ ምርኢት ዝጅምር ሳያካ ኮሎ ዝተባህለት ጓል ኣንስተይቲ ዕድለ ጎባጥ ከም ዝኾነትን እዛ መሬት ፍትሓዊት ከም ዘይኮነት እናተዛረበት እዩ ዘርእየና። ከምዚ እውን ክትብል ዝኸኣለትሉ ምኽንያት ኣቦኣ ብሞት ከም ዝሰኣነትን ኣዲኣ ድማ ካብኡ ንደሓር በዓል ገዛ ስለ ዘእተወትን ንሳ እውን እንተኾነ ናሃተይ እትብሎ መሓዛ ስለ ዘይብላን ብስርሓ እውን እንተኾነ ብልጽቲ ስለ ዘይነበረት እዩ ከምዚ ዝበለት። ሓደ መዓልቲ ምሸት ኣብ ገዛኣ ደቂሳ እንኮላ ኣብ ሕልማ ካብ ገዛኣ ብምውጻእ ኣብ ደገ ኣፍ ሓደ ሰብ ወዲቑን ደቂሱን ንዝነበረ ካብቲ መሬት ብምሕጋዝ ክተልዕሎ ምስ እትፍትን ከም ዝጠመየን ናብ ገዛኣ ወሲዳ እውን መግቢ ንክትህቦ ይሓታ። ንሳ ድማ ነዚ ኩሉ ተዓዚባ ኣብቲ ንግሆ ካብ ድቃሳ ብምልዓል ናብቲ ክሽነ ምስ እትኸድ ኣብቲ ምሸት ብሕልማ ዝረኣየቶ ሰብ ኣብ ክሽነ እናሰርሐ ትረኽቦ። ርግዕ ኢላ ምስ ኣስተውዐለቶ እውን ኣብቲ ምሸት ዝረኣየቶ ሕልሚ ከም ዘይኮነን ሓቂ ምዃኑን ትግንዘብ። ንሱ ድማ ቁርሲ ሰሪሑ ስለ ዝነበረ ተሓጺባ ንክትበልዕ ብምዝራብ ናብቲ ናይ መግቢ ጣውላ ምስ ወሰዳ ንሳ ብቕጥዑ መግቢ ኣጸቢቓ ክትሰርሕ ስለ ዘይትኽእል በቲ ብቕዓቱ እናተደነቐት ትመጽእ። ኢሉ እውን ጸባዩ ደስ ኢልዋ ስለ ዝነበረ ምስኡ ብዝበለጸ እናተረዳድአት ብምምጻእ ኣብዚ ገዛ ውሽጢ ክሳብ ዝደለዮ ግዜ ክነብር ከም ዝኽእል ፍቓዳ ትህቦ። ንሱ እውን ንግዚኡ ናይ ቤተሰቡ ሽም ክዛረብ እኳ እንተዘይደለየ፣ ኮይኑ ግን ናሃቱ ሽም ኢፕሲኩ ብምዃኑ ተዛሪቡ ናብቲ ድሕሪ ገዛ ብምኻድ ነቶም ተኽልታት ክንከባኸብ ይጅምር። ንሳ እውን መግቢ ካብ ምስራሕ ብተወሳኺ ተኽልታት እውን ብዝግባእ ምክንኻን ስለ ዝኽእል በቲ ክእለቱ እናተደነቐት ንኽትሕግዞ ናብቲ ዝነበሮ ትኸይድ። ሓቢሮም ድማ እናሰርሑን እናዕለሉን ስለ ዝነበሩ ን6 ኣዋርሕ ዝኣክል ኣብቲ ገዛ ንኽጸንሕ ፍቓዳ ይሓታ። ንሳ እውን ግን ብዘይ ዋላ ሓንቲ ተጻብኦ እያ ሓሳቡ ዝተቐበለቶ። መዓልትታት እውን ከምዚ እናበሉ ብዝሓለፈ ቁጽሪ ክልቲኦም ልክዕ ከም ቤተሰብ ብዝበለጸ እናተቐራረቡ ምምጽኦምን ኢፕሱኪ ኣብኡ ኣብቲ ሰፈር ውሽጢ ናይ ምሸት በዓል ተራ ኮይኑ ስራሕ ይቑጸር። በዚ ምኽንያት ድማ ናብ ስራሕ ቅድሚ ምኻዱ ኩሉ ሻዕ ንዓኣ እትበልዖ ነገር ሰሪሑላ እዩ ዝወጽእ። ንሳ እውን ቅድሚ ሕጂ ዋላ እንተኾነ ምስ መሳርሕታ ተረዳዲኣ ምስራሕ ስለ ዘይትኽእል ሎማዓንቲ እውን ከምቲ ናይ ወትሩ ምስ ሓላፊኣ ተጨቓጪቓን ተቖጢዓን ናብ ገዛኣ ምስ እትምለስ ኢፕሱኪ ናብኣ ይመጽእ እሞ ውህብቶታት ብምሃብ ንኽትሃድእ ይገብራ። ኢሉ እውን ኣብቲ ንግሆ በቲ ስርሑ ምኽንያት ናይ መጀመርያ ወርሓዊ ደሞዙ ስለ ዝተቐበለ ንኽልቲኦም ብስክሌት ብምዕዳግ በቲ ብስክሌት ብሓንሳብ ብምጉዓዝ እቲ መዓልቲ ሙሉእ እናተዘናግዑ ንከሕልፉ ይገብር። ንሳ እውን እንተኾነ ኣብዚ ሰዓት ኢፕሱኪ ፎቶ ምልዓል ከም ዝፈቱ እናተረድአት ትመጽእ። ኢሉ እውን ሓቢሮም ኣብ ሓደ ካምፓኒ ውሽጢ ዝሰርሕ ታካዛዋ ስለ ዘፍቅራ ፍቕሩ ንምግላጽ ብዙሕ ግዜ እንትፍትንን ንሳ ግን ዋላ ሓንቲ ትኹረት ንዕኡ እንከይሃበቶ ካብቲ ስርሓ እንከይተረፈ እናብኮረት ምስ ኢፕሱኪ ብምዝንጋዕን ጽቡቕ ግዜ ንምሕላፍ ይጅምሩ። ንሱ እውን እንተኾነ ብዛዕባ ተኽልታት ብዙሕ ፍልጠት ስለ ዝነበሮ ዝተፈላለዩ ተኽልታት እናረኣያን ዕምበባታት ብምትሕሓዝ ናይ ጨጉሪ መመላኽዒ ሰሪሑ ኣብ ርእሳ ብምግባር ፎቶ የልዕላ። ንሳ እውን ዝበለጸ ሕጉስቲ እናኾነት ብምምጽኣ እዚ ታሕጓስ ንዘለኣለም ንክኾነላ ክትምነ ትጅምር። ኣብ ቀጻሊ መዓልቲ ድማ ብናይ ስራሓ ጉዳይ ንዓዳጊ እቲ ዝሽየጥ ገዛ ክተርእዮ ምስ እትኸድ እቲ ሰብኣይ ነቲ ዕድል ተጠቂሙ ሓቢሮም ድራር ንኽበልዑ ድፍኢት ክገብረላ ይጅምር። በቲ ሓሳቡ እውን ክትሰማምዐሉ ስለ ዘይከኣለት ነቲ ሓላፊኣ ብዛዕባኣ ሕማቕ ነገራት ይዛረቦ። በዚ ምኽንያት እውን ናብቲ ናይ ስራሕ ቦታኣ ምስ እትምለስ እቲ ሓላፊኣ ነቲ ንሳ ዘጥፍአቶ ጉዳይ ዋላ እንተወቐሳ ንሳ ግን ብዓርሳ ከም እትተኣማመንን እቲ ዝተፈጠረ ነገር እውን ኩሉ ክተረድኦ እናፈተነት ዘጥፍአቶ ነገር ከም ዘየለ ክተረድኦ ትጅምር። ናብ ገዛኣ ድማ እናኸደት እንኮላ ናይ መጽሓፍ መዐደጊ ቦታ ትርኢ እሞ ልክዕ ከም ኢፕሱኪ ብዛዕባ ተኽልታት ብዙሕ ፍልጠት ንኽህልዋ ዝተፈላለዩ ዓይነት መጽሓፍቲ ክትዕድግ ትጅምር። ሓደ መዓልቲ ድማ ምስ ኢፕሱኪ ንምዝንጋዕ ናብ ጫካ ከባቢ ምስ ከዱ ኣብኡ ትዕንቀፍ እሞ ኣብ እግራ ቅልል ዝበለ ጉድኣት ይበጽሓ። ንሱ እውን ደጊፉ ካብቲ መሬት ምስ ኣልዐላ ናሃቱ መንዲል ይህባ እሞ ነቲ ቁስላ ክትሕዘሉ ይዛረባ። ንሳ ግን ናይቲ መንዲል ብራንድ ተዓዚባ እቲ መንዲል ብዙሕ ሰልዲ ከም ዝዕደግ ስለ ዝፈለጠት ንዕኡ ክትጥርጥሮ ትጅምር። ንሱ ኸዓ ከም ዝጠርጠረቶ ስለ ዝተረድአ ኣብቲ ናይ ስራሕ ቦትኡ ካብ ሓደ መሓዝኡ ከም ዝወሰዱ ብምዝራብ ይሕስዋ። ኣብ ቀጻሊ መዓልቲ ምሸት ድማ ናብቲ ናይ ስራሕ ቦትኡ ምስ እትኸድ ምስ ሓንቲ ጓል ብጽቡቕ ገጽታ እናዕለሉ ስለ ዝረኣየቶ ብቕንኢ ከይረኸበቶ ናብ ገዛኣ ክትኸይድ ትጅምር። ንሱ ግን ርእይዋ ስለ ዝነበረ ተኸቲልዋ ደው ከብላ እናፈተነ ሓቢራቶ ትሰርሕ ጓል ምዃና ከረድኣ ይፍትን። ኮይኑ ግን ከይተሳኽዐሉ ተሪፉ ገዲፋቶ እያ ዝኸደት። ብተመሳሳሊ መልክዑ ንሳ እውን ኣብ ቀጻሊ መዓልቲ ብዘይ ድሌታ ምስ ዘፍቅራ ወዲ ናብ ገዛኣ እናተመልሰት እንኮላ ኢፕሱኪ ንኽወስዳ ኣብ ደገ እናተጸበያ ስለ ዝነበረ ንኽልቲኦም ይሪኦም እሞ በቲ ዝረኣዮ ነገር ተቖጢዑ ክዛረብ ይጅምር። ናብ ገዛ እውን ድሕሪ ምምላሶም ክልቲኦም በቲ ዝተፈጠረ ነገር ተቖጢዖም ዓው ዓው ኢሎም ክዛረቡ ምስ ጀመሩ ሳያካ ከይሓሰበቶ ኣምሊጥዋ ከም እተፍቅሮ ትዛረቦ። ንሱ እውን ግን እንተኾነ ንደቓይቕ ዝኣክል ብስቕታ ድሕሪ ምዕዛቡ ከም ዘፍቅራ ብምዝራብ ሓቒፉ እናሰዓማ እዩ ዘርእየና። ብምቕጻል ድማ ናይቲ ፊልም ምርኢትና ብድሕሪ ናይ 6 ኣዋርሕ ጻንሒት እዩ ዘርእየና። ኢሉ እውን ሎማዓንቲ ዝተወለደትሉ መዓልቲ ስለ ዝነበረ ከይሓሰበቶ ሳርፕራይዝ ብምግባር ውህብቶ ይህባ። በዚ መልክዑ ድማ እቲ መዓልቲ ሕጉሳት ኮይኖም ድሕሪ ምሕላፎም ኣብ ቀጻሊ መዓልቲ ካብ ስርሓ ምስ እትምለስ ኣብቲ ጣውላ ናይ ምስጋናን ናይ መሰናበትን ደብዳቤ ተቐሚጡ ትረክብ። በዚ ነገር እውን ተቖጢዓ በቲ ብስክሌት ንዕኡ ክትደሊ እኳ እንተጀመረት ናብቲ ናይ ስራሕ ቦትኡ ምስ ከደት ካብ ስራሕ ከም ዝለቐቐን ኣበይ ከም ዘሎ ከም ዘይፈልጡ ምስ ተዛረብዋ ብማይ እናተወቕዐት ናብ ገዛኣ ትምለስ እሞ ካብቲ መዓልቲ ንደሓር ናብቲ ናይ ብሕታዊ ህይወታ ተመሊሳ ብቐጥዒ መግቢ ምስራሕ እኳ ስለ ዘይትኽእል ካብ ሱፐርማርኬት እናዓደገት ምብላዕ ኢሉ እውን ቅድሚ ሕጂ እትገብሮም ኩሎም ሕጂ እውን ክትገብሮም ትጅምር። ኢሉ እውን ኣብ ሓደ መዓልቲ ካብ ስርሓ እናተመልሰት እንኮላ ቅድሚ ሕጂ ኣብ ኢፕሱኪ ዝሰርሓሉ ዝነበረ ቦታ ምስኡ እናዕለለት ሪኣታ ንዝነበረት ጓል ተረኽባ እሞ ክትከታተላ ትጅምር። ኮይኑ ግን ብዙሕ ከይጸንሐት እናተኸታተለታ ከም ዘላ ስለ ዝፈለጠት ብፖሊስ ንክትተሓዝ ትገብራ። እቶም ፖሊሳት ድማ ብዛዕባ እቲ ኩነታት እንትትሓትዋ እናበኸየት ብዛዕባ ኢፕሱኪን ሕጂ እውን እንተኾነ ንዕኡ ንምርካብ ዘይተኸፍሎ መስዋእቲ ከም ዘየለ ትዛረቦም። ኣዲኣ እውን እንተኾነ ከም ዝተኣሰረት ምስ ሰምዐት ናብቲ ናይ ፖሊስ ጣብያ ብምምጻእ ነቶም ፖሊሳት ተዘራሪባ ተፍትሓ እሞ ናብ ገዛኣ መሊሳ ሒዛታ ብምኻድ ንምንታይ ከምዚ ከም ዝኾነት ድሕሪ ምጽራያ ሓንሳብ ገዲፍዋ ስለ ዝኸደ ንኽትርስዖ ንዓኣ ክተማኽር ትፍትን። ኣብቲ ፈለማ ግዜ እቲ ትፈትዎ ሰብ ገዲፍዋ ምዃዱ ኣሚና ክትቅበል እኳ እንተኸበዳ ብዙሕ ግዜታት እናሓለፉ ምስ መጹ ግን ኩሉ ነገር ንምርሳዕ ክትፍትን ትጅምር። በዚ ምኽንያት እውን ሓቢርዋ ምስ ዝሰርሕን ምስ ዝፈትዋን ታካዛ ብምዃን ግዜኣ ክተሕልፍ ትጅምር። ንሱ እውን እንተኾነ ስለ ዝፈትዋ ነቲ ዕድል ተጠቂሙ ሓቢሮም ምግቢ ንኽበልዑ ብምግባር ንኽትምርዓዎ ይሓታ። ንሳ ግን በቲ ሓሳቡ ክትሰማማዕ ይትረፍ ካልእ ተፍቅሮ ሰብ ከም ዘሎ እዩ ዝነበረ ዝተዛረበቶ። ካብኡ ድማ ካብቲ ቀጻሊ መዓልቲ ጀሚራ ኢፕሱኪ ሓቢርዋ እንከሎ ዝገብርዎ ዝነበሩ ኩሉ ንብሕታ ክትገብሮም ትጅምር። በዚ መልክዑ ካብ ዝፈላለዩ ሙሉእ ሓደ ዓመት ይሓልፍ። ሎማዓንቲ እውን ናይ በርዝደያ መዓልቲ ስለ ዝነበረ ናብ ገዛኣ ብዛዕባ ተኽልታት ዝገልጽ ናይ መጽሓፍ ውህብቶ ይለኣኸላ። እቲ ዝሰደደላ ድማ ኢፕሱኪ ምዃኑ ርግጸኛ ስለ ዝነበረት ናይቲ ዝለኣኸላ መረበት ምስ ተጻሪ ኣብ ቶክዮ ውሽጢ ዝርከብ ሓደ ሆቴል ከም ዝኾነ ትዕዘብ። ብቕልጡፍ ከዓ ናብቲ ሆቴል ምስ ከደት ብዘይተጸበየቶ መልክዑ ኣብቲ ሆቴል ውሽጢ ኢፕሱኪ ኣምሒሩሉን ባድላ ተኸዲኑን ኣብቶም ዝተኣከቡ ሰባት መደረ እናቐረበ ትሪኦ። እዚ ነገር ከዓ ክላለዩ ከለዉ ንሳ ከም ዝሓሰበቶ ንሱ ገዛ ዘይብሉ ተራ ሰብ ከም ዘይኮነን ራዩሚ ቶሜ ካብ ዝተባህለ ናይ ፍሉጣትን ሃብታማትን ቤተሰብ ገዛ ከም ዝመጸ ትርዳእ። ከም ናይ ኢፕሱኪ ኣገላልጻ እውን እንተኾይኑ ኣቦኡ ናሃቱ መንገዲ ተኸቲሉ ብምኻድ ሃብታም ክኾነሉ ይደሊ ስለ ዝነበረ ጎደና ሓደር ብምምሳልን ን6 ኣዋርሕ ዝኣክል ኣብ ዝተፈላለዩ ተኽልታት እውን ሪሰርች እናሰርሐ ከም ዝነበረ ኢሉ እውን ኣብዚ ሕጂ ሰዓት ናብዚ ቦታ ክበጽሕ ከም ዝኸኣለ ይዛረብ። ሳዩካ እውን ዝብሎ ንዝነበረ ኩሉ ድሕሪ ምድማጻ ወዲ ሃብታማት ገዛ ምዃኑ ስለ ዝተዓዘበት ክልቲኦም ብዋላ ሓንቲ መንገዲ ሓቢሮም ክኾኑ ከም ዘይኽእሉ ብምሕሳብ ተስፋ ቆሪጻን ሓዚናን ናብ ገዛኣ ክትምለስ ትጅምር። ኮይኑ ግን ብዘደንቕ መልክዑ ናብ ገዛኣ ምስ እትምለስ ምስ ኢፕሱኪ ንፈለማ ግዜ ከም ዝተላለይዎ ኣብቲ ናይ ገዛኣ ማዕጾ ኮፍ ኢሉ እዩ ነይሩ ዝተጸበያ። ከም ዝመጸት እውን ምስ ረኣየ ጸጥ ናብ ዝበለ ቦታ ሒዝዋ ይኸይድ እሞ ኣቐዲሙ መደረ እናገበረ እንከሎ እቲ መደረ ከይወድኦ ቀልጢፋ ከም ዝኸደትን ንሳ እውን ድሕሪ ምኻዳ ኣብ ዝሓለፈ 6 ኣዋርሕ ብዛዕባ ዘሕለፎም ነገር ነቶም ኣብኡ ዝነበሩ ሰባት ከም ዝተዛረበን ንስኺ ማለት ናይ ህይወት ፍርቂ ኣካለይ ኢኺ ኢሉ ከም ዘፍቅራ ተመሊሱ ይገልጸላ። ኢሉ እውን ገዲፍዋ ብምኻዱ ይቕሬታ ሓቲቱ ኣብኡ ንኽትምርዓዎ ናይ ሕጸ ሕቶ የቕርበላ። ንሳ እውን ብዘይ ዋላ ሓንቲ ዕንቅፋት ሓሳቡ ኣኽቢራ ነቲ ናይ ሕጸ ሕቶኡ እናተቐበለቶን ድሕሪ ወራሕቲ ተመሪዖም ዋላ እኳ ንሱ ወዲ ሃብታማት እንተኾነ ንሳ ኣብቲ ቅድሚ ሕጂ ትሰርሓሉ ዝነበረ ካምፓኒ ውሽጢ ስርሓ እናቐጸለትን ብተመሳሳሊ መልክዑ ድማ ንሱ እውን ናብ ዝተፈላለዩ ጫካታት እናኸደ ኣብ ልዕሊ እጽዋት መጽናዕቲ ምክያዱ እናቐጸለ እዩ ዘርእየና። ኣብ መወዳእታ እውን ክልቲኦም ኣብ ሕጉስ ናብራ ኮይኖም ልክዕ ከምቲ ናይ ቅድሚ ሕጂ ብፍቕርን ሰላምን እናነበሩ እናርአየና። ኣብ 2016 ኤቭሪ ግሪን ላቭ ብዝብል ርእሲ ንፈተውቲ ፊልም ናብ ምርኢት ዝቐረበት ፊልም ኣብዚ ከም ዝተወደአት እዩ ዘርእየና። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹሞ ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።